17 ሰነ ብደረጃ ዓለም ዓለምለኻዊ መዓልቲ ምምካት ደርቅን ምድረ በዳነትን ተባሂላ ትዝከር። ኣብ ሃገርና እውን ኣብ ትሕቲ መሬትና ናብ ንቡር ንምለሶ ዕድላት ኣይነባኽን ዝብል መሪሕ ቴማ ብ17 ሰነ ኣብ ኣስመራ ኣብ ሆቴል ኤምባስዌራ ተዘኪራ ውዒላ ኣላ። ኣብዚ መዓልቲ እተፈላለዩ ክኢላታት፣ ላዕለዎት ሓለፍቲ፣ መሻርኽቲ፣ ከምኡ እውን ወከልቲ ሓረስቶትን ማሕበራትን ተሳቲፎም ነይሮም። ሰላምታና ኣይረሳዕናን ዝኸበርኩም ተኸታተልቲ መደብ ፍረ ጻዕሪ። ናይ ሎሚ ኣተኩሮ ጌርናሉ ዘለና መደብ ምስዚ ክጠቕሶ ዝጸናሕኩ ኣርእስቲ ዝተሓሓዝ እዩ ክኸውን። ሰናይ ምክትታል። ምምካት ምድረ በዳነት ዓለምለኻዊ ጉዳይን ይጽናሓለይ ዘይበሃል ዕዮ ካብ ዝበሃል ውሕድ ኣይገበረን። ተኣፋፍነት ናይቲ ዛዕባን ኣስጋእነቱን ግን መመሊሱ ክብእስ ደኣ እምበር ክጎድል ኣይተራእየን። ዛጊት ኣስታት 40 ሚእታዊት ካብ መሬት ዓለም ብምትካይ መሬት ተጠቒዑ ይርከብ። ኣብ ነፍሲ ወከፍ ካልኢት ኣስታት ኣርባዕተ ዕጽፊ ሜዳ ኩዕሶ እግሪ ዝግመት ስፍሓት ዘለዎ ስዉሕን ፍርያምን መሬት ናብ ዘይፍርያም ይቕየር ኣሎ። ብድምር 100 ሚልዮን ሄክታር ብስፍሓት ፍርያም መሬት ዓመታዊ ናብ ምድረ በዳ ምቕያሩ ነቲ ስግኣት መሊሱ የዕርጎ። ብሱሩ እውን ኣብ ቀረብ መግቢ ጥራይ ዘይኮነ፣ ምስፍሕፋሕ ዕልቕልቕ ማይ፣ ባርዕ ጫካታት መሮርን ካልእ እውን ኣብ ምንባር እውን ኣስጋእነቱ ይዓቢ ኣሎ። ነፍሲ ወከፍ ኣካል ሕብረተሰብ ዓለም ብንቕሓት፣ ብርድኢትን ብዕቱብ ክሰርሓሉ ከም ዝግባእ እውን ብተደጋጋሚ ክሕበር ጸኒሑን ኣሎን። ምስንዳእ ምርምራዊ ጽሑፍ እውን ሓደ ካብ ዓቢ ስራሕ እዩ። እዚ መደብ እዚ ኤርትራ ኣብ መዳይ ንምምካት ምድረ በዳ ከመይ ትርድኦ? መሬት ዝተንከፈ እንታይ ዓይነት ስራሕ ከተካይድን ጸኒሓን ኣላን? በብዓውዱን በብጽላቱን እንታይ ዕማማት ክሳለጡ ይኽእሉ ንዝብል ሕቶ ብመጽናዕቲ ዝተደገፈ ሓበሬታ ከነቕርብ ኢና። ዓለምለኻዊ መዓልቲ ምምካት ምድረ በዳነት ድርቅን ብመጠኑ ኣገዳስነቱ ብዕቱብ ክስርሓሉ ጸኒሑን ኣሎን። ናይ ገዛእ ርእሱ ፍሉጥ መዓልትን ንጹር ቴማን ሒዙ ይርከብ። ዛጊት ብደረጃ ዓለም ንመበል 30፣ ኤርትራ ሃገርና ድማ ሳልሳይ ግዜ ተዘኪሩ ኣሎ። ኣውራ ዕላማ መዓልቲ ዓለምለኻዊ ምምካት ምድረ በዳን ድርቅን ሓቢርካ ኣንጻር ምድረ በዳን ድርቅን ምቅላስ እዩ። ኣብዚ መዳይ እዚ ዝሰላሰል ስራሕ እንታይ ኣሎ? ዓለማዊ መዓልቲ ምምካት ምድረ በዳነትን ድርቅን እቲ ዝውዕለሉ፣ ተዘኪሩ ዝውዕለሉ ንሰለስተ ዕላማታት እዩ። እቲ ኣፍልጦ ህዝቢ ንምዕባይ፣ ካልኣይ ፍታሕ ዝኸውን ሳይንሳውን ፋይናንሻውን ፍታሓት ንምምካት ምድረ በዳነትን ደርቅን ዝኸውን ወረቓቕቲ ዝቐርበሉ እዩ። ሳልሳይ ከኣ ብዓንዶ ርእሱ ነቲ ንምምካት ምድረ በዳነትን ደርቅን ዝግበር ስራሓት ድርኺት ንምፍጣር እዩ። ዝያዳ ንምስራሕ ድርኺት ንምፍጣር እዩ። ንመኸተ ኣንጻር ምድረ በዳነት ዝጸሉ ረቋሒታት ብዙሓት እዮም። ምሕደራ መሬት ከኣ ኣብ ቅድሚት ይስራዕ። ምሕደራ መሬት ብሕልፊ ኣብ ዕደላ መሬት ክቕጽል ዝግብኦ መስርሕ ምቁጽጻርን ምክትታልን ንምህብታምን ምትካይን ወሳኒ ግደ ኣለዎ። ኩሉ ግዜን ብዘይ ምቁራጽን ብመጽናዕቲ ዝተደገፈ ምክትታል ይጠልብ። ንኣድማዒ ውጽኢት ዓቢ ስራሕ ይሓትት። ኣብዚ መዳይ እዚ እንታይ ስራሕ ክዕመም ጸኒሑ? ራእይ ናይቲ ክፍሊ መሬት ንውሑስ ምሕደራ መሬት እዩ ዝብል፣ ኣብ መሬት እትገብሮ ምትእትታው ድማ ነቲ ምድረ በዳነት ንድሕሪት ንምምላስ ወይ ንምቕልባስ ወይ ከዓ ንምፍዋስ መሬት ብዙሕ ተራ ክፃወት ይኽእል እዩ። ሓደ ካብኡ እዚ ናይ ውጥን ኣጠቓቕማ መሬት ምድላው እዩ። ኣክንዲ ብጠለብ ተተደፊእካ መሬትካ ትጥቀመሉ፣ ቅድሚ ጠለብ ምምፅኡ ሓደ ውጥን ኣዳሊኻ ትፀንሕ። መሬትካ፣ ዓቕሚ መሬትካ ተፅንዖ እሞኒ ኣየናይ መሬት ነየናይ መዓላ ከም ዝውዕል ኣቐዲምካ ትውስን ማለት እዩ። ሽዑ ጠለብ መን ምስ መፀ ኣብቲ ቦታ እቲ በብጠለቡ ኣብቲ መዲብካዮ ዘለኻ ቦታታት ድማ ነቲ ጠለባት ተእትዎ ማለት እዩ። ከምዚ ብምግባርካ ነቲ ፍርያምነት ናይቲ መሬት ከተወስኽ ትኽእል። ኣክንዲ መሬት ድህሰይ ኣብ ዘይግቡእ መዓላ ዝውዕል፣ እንድሕር ደኣ ኣብቲ ግቡእ መዓላ ውዒሉ ፍርያምነቱ ይውስኽ፣ ብጽቡቕ ድማ ክመሓደር ይኽእል ማለት እዩ። ፍግረ መሬት ንምድረ በዳነት ምትካይ ትሕዝቶ ትሕተ ባይታን ካብ ዘቃልዑ ረቋሒታት ሓደ እዩ። ፍግረ መሬት ብዘይካቲ ንሽፋን መሬት ብምቕንጣጥ ዝኸትሎ ዕንወት፣ ናብ ትሕተ ባይታን መሓድሮ ስነ ህይወትን ዘስዕቦ ሓደጋ ቀሊል ኣይኮነን። ብርሰት ፍግረ መሬት ናይ መዋእል ዘይክፈል ዕዳ እኳ እንተኾነ፣ ኮለ ገና ናይ ምክልኻል ስራሕ ግን ነቲ ሓደጋ ክንክዮ ይኽእል። እቶም ቀንዲ ኣገባባት እንታይ እዮም? ጠሊ ሓመድ እንድሕር ደኣ ኣብ መሬት ተታሒዙ፣ ኣግራብ ስለ ዝበቕልዎ፣ ናብ ንቡር መሬት ክምለስ ብዙሕ ጸገም የብሉን። ብዙሓት ኣገባባት ጠሊ ሓመድ ኣብ መሬት ክዕቀብ ብዙሓት ኣገባባት እዩ ዘሎ። ንኣብነት፣ ኣብ ክልተ ኢና እንመቕሎ። መብዛሕትኡ እዋን ሓደ እቲ ኣካላዊ ቅርፂ ክኸውን ከሎ፣ እቲ ሓደ ከዓ ባዮሎጂካል ከዓ ስነ ህይወታዊ እዩ። በዞም ክልተ እዚኣቶም እንድሕር ደኣ ተጠቒምና፣ ማይና ወይ ካብ መሬት ሓመድና ካብ ፍግረ መሬት ስለ ዝከላኸል፣ ሓመድ እንድሕር ሃልዩ ድማ ጠሊ ስለ ዝህሉ፣ ጠሊ እንድሕር ሃልዩ ከዓ ዘርኢ ዝበቆለ፣ ዘርኢ ዝወደቐ ክበቁል ስለ ዝኽእል፣ በዚ ክንከላኸሎ ንኽእል ማለት እዩ። ባዮሎጂካሊ ክንብል ከለና ድማ፣ ብዙሓት ህይወታውያን ዕቀባ ሓመድን ማይን ክንብል ከለና፣ ሓመድን እምንን ጥራይ ኮይኑ ዝስምዖም ሰባት ኣለዉ። ቀንዲ ግን ኣዝርእቲ ወይ ኣግራብ እዮም። ምኽንያቱ እቲ ቅርፂ እውን እንድሕር ብኣግራብ እንድሕር ደኣ ዘይተሰንዩ ቀልጢፉ ስለ ዝፈርስ ዕማም ክህብ ኣይክእልን እዩ፣ ወይ ስራሕ ናይ ዕቀባ ሓመድን ማይን ክህብ ኣይክእልን እዩ። ካልእ ንነጥፈሉ ድማ ኣብ ናይ ሓመድ ጸጋ ወይ ድማ ኒውትሪየንት ከም ዝዓዝዝ ምግባር እዩ። ትሕዝቶ ሓመድ ንምምሕያሽ እዩ። ካብ ጠንቂ ምስፍሕፋሕ ምድረ በዳውነት ብርሰት ኣግራብ እዩ። ንዝተፈላለየ መዓላን ዘይሓላፍነታዊ ምሕደራን ኣግራብ ንባህርያዊ መልክዕ ምድሪ ስለ ዝቕይር፣ ንፍግረ መሬት ከቃልዕን ብኡ ኣቢሉ ምድረ በዳውነት ድርቅን ከስፋሕፍሕ ይድረኽ። ምግራብን ዳግመ ምግራብን ከኣ ኣካል ናይቲ ዝዓበየ ምዕቃብ ሓመድን ዕዮ እዩ። ብዝተፈላለየ መንገዲ ክትግበር ይኽእል። ኤርትራ ኣብዚ መዳይ እዚ ዝተፈላለየ ጻዕርታት ከተካይድ ጸኒሓን ኣላን። እቲ ዕዮ ናብ ስልጡንን ስነ ፍልጠታዊ ዕዮ ክቕየር ግን ኣገዳሲ እዩ። ኣብዚ ስራሕ እዚ እንታይ ጻዕርታት ክካየድ ጸኒሑን ኣሎን? እዚ ውህደ ሕርሻ ገረብ ኢልና ንጽውዖ ኣግራብ ምስ ሕርሻ ብኸመይ ተሳንዮም፣ ብግዜን ብቦታን ተሳንዮም ከመይ ገይሮም ናብ ረብሓ ደቂ ሰብ ይውዕሉ፣ ነቲ ናይ ሰብ ድማ ብትሕዝቶ ከምኡ እውን ነከባቢ ብምዕቃብን እዮም ማለት እዩ። ዓብዪ ተራ ይፃወት ማለት እዩ። እንታይ ኢና ክንብል ደሊና ኣብዚ? ውህደ ሕርሻ ገረብ ነዞም ሰለስተ ዓበይቲ ብድሆታት ዘለዉ ንሕርሻ ምዕባል ይኹን ነከባቢ ብምፅላው ይኹን ዝመፁ፣ ሓደ ምድረ በዳነት ኣሎ፣ ካልኣይ ድማ ናይ ምጥፋእ ናይ ህይወታዊ ብዙሕነት ኣሎ፣ ከምኡ እውን ምድካይ መሬት ኣለዎ። ስለዚ እዚ ውህደ ሕርሻ ገረብ ንብሎ ዘለና ኣብዚኦም ከመይ ገይሩ እዩ ኣብ ምፍትሖም ዓብዪ ተራ ዝፃወት እዩ። ስለዚ ኣብ መጀመርታ ኣብ ሃገርና እውን እዚኦም ናይ ውህደ ሕርሻ ገረብ ንብሎ ዘለና ልምዳዊ ዝኾነ ቀደም ኣትሒዙ ዝፀንሐ ኣሎ። ካብዚኣቶም እንድሕር ደኣ ክንጠቅስ ኮይና ኣብ ዝተፈላለየ ናይ በዓል መሞና፣ ናይ ጨዓ፣ ናይ መቂዕ፣ ኣብ በዓል ሞልቂ፣ ኣብ በዓል ናይ ድርኮ ከባቢ ዘለዉ ዝተፈላለዩ፣ ኣብ በዓል ጥንቁላሓስ ከባቢ ዘለዉ ናይ ተፈጥሮ ውህደ ሕርሻ ገረብ ንሰርሓሎም ልምዳውያን ኣለውና። እንተኾነ ግን እቲ ሳይንስ እናዓበየ ስለ ዝኸይድ ዘሎ ዝተፈላለዩ ድማ ናይ ውህደ ሕርሻ ገረብ ቴክኖሎጂታት ክተኣታተው ጸኒሖም ማለት እዩ። ምርምር ሕርሻ ኣብ ዝሓለፈ ግዜ ካብ 96 ጀሚሩ ኣብ ዝተፈላለዩ ዓይነት ናይ ውህደ ሕርሻ ገረብ ፈተነታት ከካይድ ጸኒሑ። ዝተመሓየሸ ቃድራ፣ ከምኡ እውን ብህይወታዊ እኩብ ምድኳዕ፣ ከምኡ እውን ናይ ዋህራር ናይ ኣግራብን ናይ ዘራእትን፣ ከልካሊ ሰባር ነፋስ ዝኾኑ፣ ኣብ ናይ ሓጹር ዝኾኑ፣ ኣብ ናይ ዘቤታዊ ወይ ድማ ኣብ ገደና ዝትከሉ ኣግራብ ብምትእትታው ፈተነታት ከካይድ ጸኒሑ እዩ። መልክዕ ምድሪ ኣብ ምንጽልላውን ምምካትን ምድረ በዳነት ናይ ገዛእ ርእሱ ተራ ኣለዎ። ህቦብላ ንፋስን ዘየዕርፍ ጸፍዒ ማዕበልን ኣብ ገማግም ባሕርን ሩባታትን ዝህልዎ ኣሉታዊ ጽልዋ ዓቢ ምዃኑ ኣብቲ ዓውዲ ዝነጥፉ ክኢላታት የረጋግጹ። ኣብ ርእሲ እዚ ኣብ ገማግም ባሕሪ ዝሰላሰሉ ነንበይኖም ንጥፈታት ብሓፈሻ ሕርሻዊ ልምዓት እውን ዕቱብ ምክትታል ይጠልቡ። ክፍሊ ሕጋጋትን ቁጽጽርን ሚኒስትሪ ሕርሻ ኣብ ገማግም ባሕርን ሩባታትን ዝሰላሰል ስራሕ ይከታተልን በብግዚኡ ዝተፈላለየ ኣስተምህሮታትን መምርሕን ክህብ ጸኒሑን ኣሎን። ውጽኢቱ ከመይ ኣሎ? ገምጋም ኣከባብያዊ ጽልዋ ኣብ ገማግም ሩባ ባርካ ማለት እዩ። እሱ ድማ ኣብ ንኡስ ዞባ ድከት ተኻይዱ ንጥፈታት ዘመልክት እዩ ነይሩ። እሱ ኸዓ ነቲ ፍግረ መሬት ናይቲ ከባቢ እንዳተቓልዐ ስለ ዝኸይድ ዘሎ ከመይ ጌርና ንፍውሶ ዝብል እዩ። እቲ ናይቲ ገማግም ሩባ ንሕርሻዊ ንጥፈታት ተባሂሉ ስኢልካ ዝተፈላለዩ ንጥፈታት ይካየድ ስለ ዘሎ ነቲ ኣዋጅ 155/2006 ንዑ ኣብ ግምት ዘእተወ ናይ ገማግም ሩባ፣ ካብቲ ገማግም ሩባ ዝርከቡ ኣግራብ ዘይምቑራጽ፣ እሱ ድማ 700 ሜትሮ ርሒቕካ ንጥፈታት ናይ ሕርሻ ምክያድ ዝብል እዩ። ምናልባሽ እቲ ንጥፈታት እንድሕር ተኣታትዩ ጸኒሑ ኸኣ፣ እቲ ናይ 150 ሜትሮ ካብኡ ርሕቕ ኢልካ ማለት እዩ፣ ናይ ሕርሻን ገረብን ንጥፈታት እንዳገበርካ ክተካይድ ዘተባብዕ ማለት እዩ። እዚ ድማ ነቲ ገማግም ሩባ ካብ ግፍሒ እንዳገፍሐ ካብ ምኽያድን እቶም ኣብኡ ዘለዉ ህይወታውያን ብዙሕነት ንምዕቃብ ይሕግዘና ማለት እዩ። ተምሪ ኣብ ምድረ በዳ ተተኺሉ ክዓቢ ዝኽእል ገረብ እዩ። ብዘለዎ ተጻዋርነት ካብ ካልኦት ፍልይ የብሎ። ሚኒስትሪ ሕርሻ ኣብዚ እዋን ኣብ ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ ተምሪ ኣብ ምትካል ይርከብ። ዛጊት ጽቡቕ ውጽኢት ይርከቦ ኣሎ። ተራ ልምዓት ተምሪ ኣብ ምምካት ምድረ በዳ ዝነበረ ብኸመይ ገይሩ ይምክት ንዝብል፣ ተምሪ ኣብ ኣዝዩ ምድረ በዳ ንበይኑ ካልኦት ክበቕልዎ ዘይክእሉ ተምሪ ንበይኑ እዩ ክበቁል ዝኽእል። ስለዚ ነዚ ተምሪ እዚ ምስ በቆለ እንታይ ይገብር? ነቲ ማይክሮ ክላይመት ናይቲ ከባቢኡ ከም ዝመሓየሽ ይገብሮ። ነቲ ሓመድ ድማ ብንፋስን ብማይን ከም ዘይብሕጎ ክገብሮ። ሽዑ እንታይ ይገብር? ኣብ ትሕቲኡ ዝተፈላለዩ ኣሕምልትን ፍረታትን ከም ዘብቁል ይገብሮ እሞ ብኡ ኣቢሉ ሽዑ እቲ ማይክሮ ክላይመት ምስ ተመሓየሸ ነቲ ምድረ በዳ ኣብቲ ንቡር ክመልሶ ይኽእል ማለት እዩ። እዚ ሓደ ካብኡ ኮይኑ፣ ካልእ ናብ ምድረ በዳ ጥራሕ ዘይኮነ እውን ኣብቲ ምህዳእ ናይ ክሊማዊ ለውጢ እውን ዓብዪ ተራ ኣለዎ ማለት እዩ። ብኸመይ እዩ እዚ ክሊማዊ ለውጢ ዝገብሮ? ካርቦን፣ እዚ ተምሪ ሓደ ካብቲ ትኽእሉ ማለት እዩ። እቲ ዝዓበየ፣ እቲ ዝበዝሐ ካብ ካርቦን ዳይኦክሳይድ ካብ ኣትሞስፌር መፅዩ ናብ ሰራውሩን ናብ ጉንዱን ናብ ቆፅሉን ይኽዝኖ። እዚ ኸዚኑ ድማ ኣብ መስርሕ ናይ ፎቶሲንተሲስ የእትዩ ድማ ምግቢ የዳልዎ፣ እቲ ንበልዖ ምግቢ። ስለዚ የብሎ። ስለዚ ናይ ልምዓት ተምሪ ዘለዎ ኣብ ምህዳእ ወይ ናብ ምጉዳል ክሊማዊ ለውጢ ድማ ዓብዪ ተራ ኣለዎ። ክኢላታት ሚኒስትሪ ሕርሻ በብዓውዶም ንምምካት ምድረ በዳ ዝሕግዙ ዝተፈላለዩ መጽናዕታዊ ምርምር ከካይዱ ጸኒሖም። ኣብ ዓለም ለኻዊ መዓልቲ ምምካት ምድረ በዳን ድርቅን ኤርትራ ኣብዚ መዳይ ብልዑል ተገዳስነት ካብ ትሰርሓሎም ዘላ ጉዳይ ምዃኑ እዩ ዝገልጽ ኣቶ ሚካኤል ብርሃነ። እዚ ናይ ሎማዓንቲ መድረኽ ከኣ ነዚ ዘበራብር ክንገብሮ ዝግብኣና ዝያዳ ንኽንሰርሕ ዝድርኽ ስለ ዝኾነ ንዕኡ ዘንጸባርቕ መጽናዕታዊ ጽሑፋት እዩ ቀሪቡ። ኣብቲ መጽናዕታዊ ጽሑፋት ሕጂ እቲ ድሕረ ባይታ ንገብሮ ዘለና ኣትሒዝካ እቲ መበገሲ ፕላን ስለ ዝኾነ እቲ ውጥን ምሕደራ መሬት ከመይ ይመስል፣ ብድሕሪኡ ምርምራዊ ስራሓት ኣብዚ ናይ ምዕቃብ ሓመድን ማይን ምግራብን እንታይ ተገይሩ ዝብል ክልተ ወረቓቕቲ ተቕሪቡ ነይሩ። ብድሕሪኡ እውን ኣብቲ ናይ ምቁጽጻር ስራሓትናኸ ከመይ ይመስል፣ ከነልምዕ ኢልና ነብርስ ከይንህሉ ንዑ ዝግምግም እውን ሓደ ኣብነታዊ እውን ቀሪቡ ነይሩ። ካልእ እውን ደርቂ ክምክት ዝኽእል ወይ ኣብ ናይ ደርቂ ንገብሮ ዓብዪ ኣስተዋፅኦ ዘለዎ እዚ ናኖ ዳም ዝበሃል ሓደ ባእታ ኣሎ። እሱ ከዓ ብዛዕባኡ ዝቐረበ ፅሑፍ ነይሩ እውን። እዚ እውን ምስ ምርምር ኮንካ ዝስራሕ ስራሓት እውን ኣሎ። እሱ እውን ምስ ወፀ ኣብቲ ንገብሮ ስራሓት ዓቢ ድርኺት ይፈጥረልና እዩ። ዛዛሚት መደብና ንኡስ መደብ መኣዛ ፍረ ጻዕሪ እያ ቀጺላ ክትቀርበልና። ንምሉእ ትሕዝቶ መደብ ሓቢርና ንከታተል። ሰላም ሰላም ዝኸበርኩም ተኸታተልቲ፣ እዚ መደብ መኣዛ ፍረ ጻዕሪ እዩ። ንሎሚ ሒዝናልኩም ቀሪብና ዘለና ኣገባብ ኣደላልዋ ቀጠልያ ባናና ብመረቕ እዩ ክኸውን። እዚ ካብ ኮነ ኸዓ ንባናና ዝምልከት ሓፈሻዊ ሓቅታት ዝሓዘ መብርሂ ኣሎ እሞ ብሓባር ንከታተል። ተኽሊ ባናና መበቆሉ ኣብ ማሌዥያ ምዃኑ ሰነዳት ታሪኽ ይእምቱ። ባናና ብዓይነቱ ኣብ ክልተ ይምቀል። ሙሳ ኣኩሚናታን ሙሳ ባልቢሲያና ከኣ ይበሃሉ። ክሳብ ሕጂ ካብዞም ክልተ ዓይነት ባናና ዝማዕበሉ ወይ ድማ ዝፈረዩ ካብ 200 ክሳብ 300 ዝበጽሕ ብዝሒ ዘለዎም ዓይነታት ባናና ተፈሊጦም ኣለዉ። ካብ 100 ግራም ቀጠልያ ባናና ማይ 75 ሚእታዊት፣ ሓይሊ ዝህብ ጸዓት 371 ኪሎ ጁል ወይ ድማ 89 ኪሎ ካሎሪ፣ ቅብኢ 0.33 ግራም፣ ዝሃንጽን ዘጠንክርን ፕሮቲን 1.09 ግራም፣ ሓይሊ ዝህብ ካርቦሃይድሬት 37 ግራም፣ ጽሕጊ 2.6 ግራም መኣዛዊ ትሕዝቶ ይርከብ። ብተወሳኺ ኣብ ምሕቃቕ ምግቢ ዝሕግዙ ቪታሚናት ታይሚን፣ ሪቦፍላቪን፣ ኒያሲን፣ ፓንታቶኒክ ኣሲድ፣ ቫይታሚን B6፣ ፎሊን B9፣ ኮሊክ፣ ቪታሚን C፣ ከምኡውን ማዕድናት ኣብ ምስራሕን ምህናጽን ኣካላት ኣቀላጠፍቲ ከም ሓጺን፣ ማግኔዝዩም፣ ማንጋኒዝ፣ ፎስፈረስ፣ ፖታሽዩም፣ ሶድዩምን ዚንክን ኣለዎ። ባናና ኣብ ዓለም ካብቶም ኣገደስቲ ፍረታት እዩ። ምስ ካልኦት ፍረታት ክወዳደር እንከሎ፣ ጠለቡ ድሕሪ ወይኒ ይስራዕ። ብእተፈላለዩ መንገዲ ኣብ ጥቕሚ ክውዕል ይኽእል። ዝበሰለ ባናና ሽኮራዊ ትሕዝትኡ ብቐሊሉ ስለ ዝሓቅቕ፣ ብጥሪኡ ይብላዕ ወይ እውን ብመልክዕ ማልማላታ ይስራሕ። ጉዕ ባናና ተቐርዲዱ ምስ ነቐጸ እውን ከም ሓርጭ ተጣሒኑ ብእተፈላለዩ መልክዕ ብምድላው ክንምገቦ ንኽእል። ብተወሳኺ ጉዕ ባናና ተጠጢቑ ይብላዕ እዩ። ንትሕቲ 5 ዓመት ዝዕድሚኦም ህጻናት ብፍላይ ካብ ሕጽረት ካርቦሃይድሬት ዝመጽእ ሕማም ኮሊክ ይከላኸል። ኣብ ሃገርና ሰለስተ ዝውቱራት ዓሌት ባናና፣ ድዋርፍ ካቫንዲሽ፣ ዊልያምስ፣ ግራንድ ኔይል ኣለዉ። ኣብ ዞባ ጋሽ ባርካ ድማ ብሰፊሕ ደረጃ ይለምዕ። ስለዚ እዚ ክጥቀስ ዝጸንሐ ብልጫታት ካብ ሃለዎ፣ ኩላትና ነዚ ጸጋ ተጠቀምቲ ንኹን። ዝኸበርኩም ተኸታተልትና፣ ሕጂ ክንሰርሕ ክንጅምር ኢና። 2 ኪሎ ባናና ቀሪብና ኣለና። ንሽዱሽተ ዝኣባላታ ስድራ ቤት ኢና ከነዳልዎ እዚ መግቢ እዚ። ሕጂ ከምዚ ክንገልጾ ዝጸናሕና፣ መጀመርያ ባናናና ብጥራይ ተሓጺቡ፣ ቀጠልያ ባናና ዘይበሰለ ብጽሬት ተሓጺቡ ከምዚኣ ጌርና ንስኽትታ። ብማይ ዝሑል ጌርና ንስኽትቶ፣ ነብስሎ ማለት እዩ፣ ንኽበስል ጥራይ። ስለዚ ኸዓ ኣዝዩ ስለ ዝምዘይና 2 ኪሎ ወሲድና ዘለና። ሕጂ ማይ ጌርና ንስኽትቶ ኢና። ብሊትሮን ፈረቓን ማይ ን2 ኪሎ ባናና። ንሱ ክሳብ ዝበስለልና መረቕ ንዑ መባልዕቱ ዝኸውን ከነዳሉ ኢና። ንዑ ዝኸውን ዘድልየና ኸዓ ሽጉርቲ ሓንቲ ሓባ ብደቂቕ ዝተመትረ፣ ኮሚደረ ኸዓ ክልተ ሓባ ብደቂቕ ዝተመትረ። ካብ ናይ ሽጉርቲ ቁሩብ ኢና ነፍርዮ እምበር ዕብይ ዕብይ ክብል የብሉን። ኣመና ኸዓ ክቕጥቀጥ የብሉን። ዙኪኒ ኸዓ ሓንቲ ዕብይ ዝበለት ማእከላይ ግዝፊ ዘለዎ፣ ኣመና ክዓቢ የብሉን። 150 ግራም እዩ ዝኸውን ዘሎ እዚ ዓቂንናዮ ዘለና። ካሮት ክልተ ሓባ ከምዚ ጌርና ፋሕፊሕና ነዳልዎ። ስጋ ርብዒ ኪሎ ከምዚኣ ጌርና ነዳልዋ። ቀይሕ ክኸውን ኣለዎ፣ ስብሒ ክኣትዎ የብሉን። ኣድቂ ኣቢልና መቲርና ማለት እዩ ነዳልዎ። ዓይኒ ዓተር ከዓ ብማይ ዝበሰለ 200 ግራም። እዚ ዓቐናትና ዓይኒ ዓተር 200 ግራም ኢልና ኣለና። ካልእ 150 ግራም፣ እቲ ሚዛን ዘለና ብሚዛንና ዓቂንና 150 ግራም ጌርና ክነዳሉ ንኽእል ኢና። ሚዛን ዘይብልና ከዓ ማእከላይ ግዝፊ ዘለዎ ሽጉርቲ፣ ኮሚደረ ከምኡ ማእከላይ ክልተ ሓባ፣ ካሮት ክልተ ሓባ፣ ዙኪኒ ሓንቲ ማእከላይ ግዝፊ ዘላታ ኢና ተጠቒምና ዘለና። ስምስም ንመመላኽዒ ዝኸውን ካብ ክልተ ማንካ ዘይበዝሕ ኣብቲ መኣድና ክንቅርብ ከለና ኢና ንጥቀመሉ። ሽጉርቲ ጻዕዳ ክልተ ማንካ ጣውላ፣ ሰሌኖ ፐርሰሜሎ። ተተቐጥቂጡ እዚኣ ካብ ሓንቲ ማንካ እውን ኣይትሓልፍን እያ። ዘይቲ እውን ቀሪብና ኣለና። ስምስም እንተኾነ ተመራጺ ወይ ከዓ ዘይቲ ኣውሊዕ፣ ተዘይኮይኑ ግን ኣብ ገዛና ብዘለና ጌርና ክነዳሉ ንኽእል ኢና። ጨው ከዓ ከም ኣድላይነቱ። ሕጂ ንምስራሕ ክነዳሉ ኢና። ዝኸበርኩም ተኸታተልትና፣ ሕጂ ክንሰርሕ ክንጅምር ኢና። መጀመርያ ሽጉርቲ፣ ስጋ፣ ካሮት፣ ማይና ፈሊሓትልና ኣላ። ማይ ሰኽቲትና ስለ ዝጸናሕና፣ እዚ ማይ እዚ ኸዓ ንምንታይ እዩ? ነቲ መረቕ ክንሰርሕ ተኾይና ብዙሕ ማይ ኣይኮናን ክንገብሮ ዘለና። ማይ ውዑይ ክንጥቀም ክንክእል ኣለና። ምክንያቱ ዋላ ነዚ እውን፣ ነዚ ከነብስል ተኮይንና ብማይ ውዑይ እናገበርና ኢና ነብስሎ። እዚኣ ከምዚኣ እንዳገበርና ኩለን የእትወን ኣለኹ ብሓንሳብ። ኮሚደረ፣ ዙኪኒ፣ ዓይኒ ዓተርና በሲሉ ስለ ዝኾነ ደሓር ኢና ነእትዎ፣ እዚ ምስ በሰለልና። ምክንያቱ ኣቐዲምና ብማይ ኣብሲልና ኢና ነርና። ሽጉርቲ ጻዕዳ፣ ዘይቲ ከነብዝሕ የብልናን፣ ክቆሎ እውን የብሉን። ከምቲ ቀጻሊ እዚ ትምህርቲ ዝንገረና ዘሎ ብውሑድ ዓቐን ክንጥቀም ክንክእል ኣለና። ሰለስተ ዘይቲ። ዝኸበርኩም ተኸታተልትና፣ ከምዚኣ ኢላ ርህጽ ኢላትና ኣላ። እዚኣ ቁሩብ ማይ ካብዚኣ እንዳንጠብኩ፣ እዛ ማይና ከዓ ቃርፋ ኣቲና ኢና ኣፍሊሕናዮ ዘለና። ጥዑም ሽታ እዩ ዝህበካ ቃርፋ። ድሓር ኣብቲ ማይ እንድሕር ደኣ ምስኡ ሸረኽረኽ ኢሉ፣ እቲ ማይ ንስኻ ትጥቀመሉ ኣዝዩ ጥዑም ይገብሮ ነቲ መግብኻ። ዝኸበርኩም ተኸታተልትና፣ ሕጂ ከዓ በርበረ ጸሊም ይጥቀም ኣለኹ። ሓንቲ ማንካ በርበረ ጸሊም ተጠቒመ ኣለኹ። ስለዚ መግብና መኣዝኡ፣ ጣዕሙ፣ ሽትኡ ኣዝዩ ጽቡቕ ክኾነልና ኢልና ኢና ቀመማት ተጠቒምና ዘለና። ስለዚ መግብና መኣዝኡ፣ ጣዕሙ፣ ሽትኡ፣ ውሕስነቱ ኩሉ ዝተማልአ ይኾነልና ማለት እዩ። በዚኣ ባናና በሲላ፣ በዚኣ ከዓ መረቕና ኣብ ምቕራባ እያ። ተሪፈናና ዝነበራ ፐርሰሜሎ፣ ጨው ከዓ ኣነ በዛ ማንካ ናይ ሽኮር ተጠቒመ ኣለኹ። ከም ዝደለናዮ ዓቐን ክንጥቀም ንኽእል ኢና። ካልእ ከዓ ዓይኒ ዓተርና በሲሉ ስለ ዝጸንሐ ኣብዚ ብዙሕ ምብሳል ኣየድልዮን እዩ፣ ምትሕውዋስ ጥራሕ እዩ ዘድልዮ። ኣብ መወዳእታ ኢና ነእትዎ ዓይኒ ዓተር። ዝኸበርኩም ተኸታተልትና፣ በሲሉና ኣሎ። ሕጂ ተሪፍና ዘሎ እተን ዝተረፋ ማይ ምእታው ናብኣን እየን። ኣብዚ እቲ ዕንጨይቲ ክሓልፈና የብሉን። ዘሰክፈና እንተኾይኑ እውን ብምሉኡ ብመዝቀቕ ጌርና ክነእትዎ ንኽእል ኢና። ግን እቲ ዕንጨይቲ ፍሩይ ስለ ዝኾነ ክንሪኦ ስለ ንኽእል ኢና ከም ተጠቒምና ዘለና። ኣዝዩ ጥዑም ሽታ እዩ ዘለዎ። ወዲእና ኣለና። እዚኣ ዝኸበርኩም ተኸታተልትና፣ ሕጂ መረቕና በሲሉ ኣሎ፣ ባናናና ከዓ በሲሉ ስለ ዘሎ ኣውሪድና ቀሪፍና ክንጥሕኖ ኢና። ባናና ኩሉ ግዜ መረቕ ምስ በሰለ እዩ ክወርድ ዘለዎ፣ ምክንያቱ ክጽልመና ስለ ዝኽእል። ኣብ ውዱእ እቲ መረቕ ምስ ተዳለወ፣ ድሓር እቲ ባናና ቅርፍ ቅርፍ ኣቢልና ብውዕዩ ከሎ ቀልጢፍና ከይጽልመና ክንጥሕኖ ኣለና። ምናልባት ከዓ ድሕር ደኣኒ ግዜ ወሲድና ወይ ዶንጊና እቲ መረቕና ከዓ ንእሽተይ ለሚን ክንገብረሉ ንኽእል፣ ምክንያቱ ንኸይጽልም። ዝኸበርኩም ተኸታተልትና፣ ባናና ከምዚ ኢሉ በሲልና ኣሎ፣ ሉምሉም ኮይኑ ኣሎ። ክሳብ ዝዝሕለልና እንተተጸቢና ግን ክጽልመና እዩ። ስለዚ መታን ከይጽልመና ቀልጢፍና ብውዕዩ ከሎ ኣውርድ ኣቢልና ቅልጥ ቅልጥ ኣቢልና ቀልጢፍካ ጥሒንካ ንመግቢ ድልው ትገብሮ። እዚ ክኸውን እንተኾይኑ ከዓ መረቕ ቅድሚኡ ክኸውን ኣለዎ ማለት እዩ። እንተ እቲ ባናና በሲሉ ኣቐዲሙ እሞ ደሓር ነቲ መረቕ ክበስል ንድንጉ ኣለና ግን፣ ንጽበዮ ተሊና ግን እቲ ባናና ክጽልመና እዩ። እዚኣ ጌርካ ከይደንጎኻ ምናልባት ውዒ ተይላትኩም ከዓ እዚኣ ኢድካ ማይ ኣዝሕል እንዳበልካ። ባናና ብብዙሕ ኣገባብ ክንጥቀመሉ ንኽእል ኢና። ካልእ ከም ድንሽ ኣብ ቀይሕ ጸብሒ እውን ክነእትዎ ንኽእል ኢና። ቺፕስ እውን ክንገብሮ ንኽእል ኢና። ብዙሕ ነገር ጻዕዳ እውን ክንሰርሖ ንኽእል ኢና። ምስ ካልኦት ኣሕምልቲ ሓዋዊስና በብግዜኡ ክንሪኤና ብዙሕ ኣገባብ ክንጥቀመሉ ኢና። ቀጠልያ ባናና ገና ኣብ ከይበሰለ ማለት እዩ። ብዘይካ እቲ ምስ በሰለ ከም ፍሩታ ንወስዶ፣ ገና ከይበሰለ ከሎ ቀጠልያ ባናና ኣዝዩ ብዙሕ ዓይነት መግቢ ክስራሕ ይከኣል እዩ ማለት እዩ። እዚአን ከዓ ከምታ ኩሉ ግዜ ንብላ ንባህላዊ ድኹዒ። ዝኸበርኩም ተኸታተልትና፣ ሕጂ በሲልልና ስለ ዘሎ ብዝደለናዮ ጌርና ክንጥሕኖ ንኽእል ኢና። እንተደሊና ከምዚ ጌርና እውን ክንጥሕኖ ንኽእል ኢና። ብዙሕ ዘሸግር የብሉን። ማሽን ክንጥቀም ንኽእል፣ ብቢኬር እውን ክንገብሮ ንኽእል። ከምዚ ጌርና ግን ክንግዕቶ ክንክእል ኣለና። ባና ተቐሪፋ ተጣሒና ከምዚኣ ኢላትልና ኣላ። ሕጂ ከይደንጎና ንሽዱሽተ ሰባት ክንቀርብ ኢና። እንተ ደንጊኻዮ ከዓ ብዘይካ እቲ ምፅላሙ፣ ተሪር እንዳኾነ እዩ ዝኸይድ። ቀልጢፍ እዩ ትርር ዝብል። ስለዚ ኣዚና ክንቅልጥፍ ኣለና። እቲ ሰብ ምስ ተዳለወ ኢና ክንቅርቦ ዘለና ማለት እዩ። ዝኸበርኩም ተኸታተልትና፣ ባናናና ምስ ገበርና መረቕና ከዓ ብላዕሊ። እቲ መረቕ እውን ውዑይ እዩ ክኸውን ዘለዎ። ምኽንያቱ ውዑይ እዩ ዘብልዖ ንዕኡ። ብብዝሒ መረቕ እናወሰድካ እዩ ዝምገብ እዚ መግቢ እዚ። ከምዚኣ ጌርና ስምስም ፈይ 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 ነብለሉ ጥዑም ሽታ ስለ ዘለዎ እዩ። ኣመጋግቡ ከዓ ከምዚኣ ኢልና ካብ እታ ባናና ካብቲ መረቕን እናወሰድና ብከምዚ ገባብ ኢና ንምገቦ ማለት እዩ። ዝኸበርኩም ተኸታተልቲ መደብና፣ መደብ መኣዛ ፍረ ጻዕሪ፣ ንሎሚ ዳሊናዮ ዝነበርና ባናና ናይ መረቕ ነዚ ይመስል ነይሩ። ንመኣዛዊ ትሕዝትኡን ጥዕናዊ ረብሓታቱን ኣመልኪቱ ከዓ ክኢላ ስነ መኣዛ መግቢ ክሕብረና እዩ። ብሓባር ንከታተል። ከመይ ርኢኻዮ? ኣዝዩ ጥዑም። ባናና ብመረቕ ኣዝዩ ኣገዳሲ መግቢ እዩ። ነቲ መኣዛዊ ትሕዝትኡን ጥዕናዊ ረብሓታቱን ናይዚ ሎማዓንቲ ቅድሜና ዘሎ መኣዲ ክንርኢ ከለና ድማ፣ እዚ መኣዲ እዚ ከባቢ 3500 ዝኾን መጠን ሓይሊ ኣብቲ ድስቲ ክስራሕ ዝጸንሐ ናይ ሒዙ ይርከብ። ንሓደ ውልቀ ሰብ ድማ ከባቢ 597 ዝኾን መጠን ሓይሊ ይህቦ። ካብቶም ኣብቲ ናይ ሓይሊ መግቢ ዝበሃሉ፣ ካርቦሃይድሬት 141 ክኸውን ከሎ፣ ፕሮቲን ከባቢ 15፣ ስብሒ ድማ ከባቢ 17 ከባቢ መጠን ሓይሊ ኣለና። እዚ መኣዲ እዚ ክንርኢ ከለና ዝበዝሐ ከም ዝረኣናዮ 141 መጠን ሓይሊ ካብ ካርቦሃይድሬት ጥራይ ኢና ንረኽቦ። እዚ ክንብል ከለና እዚ መግቢ እዚ ኣዝዩ ብካርቦሃይድሬት ሃብታም ዝኾነ መኣዲ እዩ። ከምዚ ክንብል ከለና ሓደ ግላይሰሚክ ኢንዴክስ ዝበሃል ሓደ መዐቀኒ ናይ ሽኮር ኣብ ደምና ኣሎ። ግላይሰሚክ ኢንዴክስ ልዑል ዝኾነ መግቢ ዘለዎም ኣለዉ፣ ገሊኦም ካብ ውሑድ ዝኾነ ኣለዎም። እዚ ክንብል ከለና ገለ መግብታት ኣዝዮም ነቲ ሽኮር ኣብ ደምና የብዝሕዎ፣ ገሊኣቶም ከዓ የውሕድዎ። እዚ ክንብል ከለና ግሉኮስ ኣብ ደምና ጥራይ ዘይኮነ ከም ግላይኮጅን ተባሂሉ እውን ኣብ ጸሊም ከብድን ኣብ ጭዋዳታት ናይ ኣካላትናን ይቕመጥ እዩ። እዚ መግቢ እዚ ብፍላይ ንስፖርታውያን ልዑል ዝኾነ ኣገዳስነት ኣለዎ። ቅድሚ ጸወታ፣ ቅድሚ ዝኾነ ዓይነት ጂም ምስርሖም ወይ ትሬኒንግ ምግባሮም ድማ እዚ መግቢ እዚ ኣቐዲሞም ኣብ ድራሮም ወይ ኣብ ምስሖም ክበልዕዎ ይኽእሉ እዮም። ካልእ ትሕዝቶ ዘለዎ እዚ መግቢ እዚ ድማ ቫይታሚንን ማዕድናትን እዮም። ኣዝዩ ሃብታም ዝኾነ ማዕድናትን ቫይታሚንን ብምህላው ድማ ነዞም ክንጠቕሶም ዝጸናሕና ኣዝዮም ከበድቲ ዝኾኑ ወይ ከዓ ማክሮ ኒውትረንትስ ንብሎም ብብዙሕ ዘገድሱና መኣዛታት ከም ዝሓቂ እዩ ዝገብር። ኣብዚ ናይ ማዕድን ግን ሓደ ነገር ከነወዳድር ኣለና። እሱ ድማ ሶዲየምን ፖታሽየምን እዩ። ሶዲየም ዝበዝሕ እንድሕር ኮይኑ ኣብቲ መግብና ዝበዝሕ ድማ ሶዲየም ዝበዝሓሉ መግብታት ዝተመስርሑ መግብታት ዝተዓሸጉ እዮም። እዚ ድማ ንምዕሻግ ንነዊሕ ግዜ ክጸንሑ ተባሂሎም ዝኣቱ ማዕድን እዩ። ፖታሽየም ዝበዝሑ መግብታት ግን ንኣብነት ከምዚ በናና ንበልዖ ዘለና፣ እዚ መግቢ እዚ ኣብ ደምና ጸቕጢ ደም ንምጉዳል ዝጠቅም ትሕዝቶ ማዕድን እዩ። ጨው ዝበዝሑ መግቢ ድማ ጸቕጢ ደም ልዑል ከም ዝኾን ይገብር። ስለዚ ኣብዚ መኣድና ከባቢ 358 ዝኾን ሚሊግራም ፖታሽየም ንረክብ ኣለና። ሶዲየም ድማ ከባቢ 75 ሚሊግራም ንረክብ ኣለና። ስለዚ እዚ መግቢ እዚ ኢቭን ንጸቕጢ ደም ዘለዎም ሰባት ንምጉዳልን ንምውሓድን ዝጠቅም ኣዝዩ ኣገዳሲ መግቢ እዩ። ስለዚ ክሳዕ ክንድዚ መኣዛዊ ትሕዝቶን ጥዕናዊ ረብሓታትን ካብ ሃለዎ ነዚ መግቢ እዚ ኣብ ቤትና ነዘውትሮ። ክቡራት ተኸታተልቲ መደብ ፍረ ጻዕሪ፣ ናይ ሎሚ መደብና ከምዚ ክትከታተልዎ ዝጸናሕኩም እዩ ዝመስል። ብሓፈሻ ዓጊብኩም፣ ተማሂርኩም፣ ገለ ፍልጠት እውን ቀሲምኩም ክትኮኑ ድማ ተስፋና እዩ። ኣብ ዝመጽእ ዘሎ መደብ ብኻልእ ኣተኩሮ፣ ሕቶ፣ ከምኡ እውን መኣዛ ፍረ ጻዕሪ ኢና ክንምለሰኩም። ክሳዕ ሽዑ ሰላም ቅነ።